ካብ ትግራዋይ ዝቐርብ ሓዊ የብልካን። ትግራዋይ ሓውኻ ስለ ዝኾነ፣ ኣብ ኲናት ዓድዋ ንዝተማረኹ ኣስታት 800 ዝኾኑ ኤርትራውያን መንእሰያት፣ ብተጋሩ ዝቖመ ሰራዊት ኣሉላ፣ እንገዳን መንገሻ ዮሃንስን የማናይ ኢዶም ጸጋማይ እግሮምን ኣብ ጉንዲ ዕንጨይቲ ገይሩ፣ ብጎዘመ ፋስን ቆሪጹ፣ ኣይብልዑ ኣይስተዩ ገይሩ ናብ ዓዶም ኣፋንይዎም። ንመዋእሎም ድማ ብኣካላውን ስነ ኣእምራውን ቃንዛ ከም ዘሕልፍዎ ገይሩ። ትግራዋይ ሓውኻ ስለ ዝኾነ፣ ኣብ ኣስመራን ካልኦት ከባቢታትን ኤርትራ ኣብ ግዜ ደርጊ ናይ ኢሰፓ ናይ ቀበሌ ሊቀመንበር ናይ ድህነት ዕሱብ ኮይኑ፣ ምሳኻ ትግርኛ እንዳተዛረበ፣ ብሕጓ ምስ ስርዓት ደርግ እንዳተመሻጠረ፣ ንንብረትካ ክዘምትን ሻዕብያ እዩ፣ ጀብሃ እዩ እንዳበለ እንዳጠቆመ ኣእሲሩካ፣ ካብ ሃገርካ ሃጽ ኢልካ ከም ትስደድ ገይሩካ፣ ኣቕቲሉካ። ትግራዋይ ሓውኻ ስለ ዝኾነ፣ ሻዕብያ ንኢትዮጵያ ወሪሩ ብምባል ን100 ሚልዮን ህዝቢ 82 ብሄረ ብሄረሰባትን ኢትዮጵያ ክተት ኢሉ፣ ንጸጋታት ዓባይ ሃገር ኢትዮጵያ ተመኪሑ፣ ኣምሓራይ ኣሎ በሎ፣ ኦሮሞ ኣሎ በሎ፣ ጋምቤላ ኣሎ በሎ፣ ነዚ ትምክሕተኛ ኤርትራዊ ብምባል ብበዓል ኢያሱ በርሀ እንዳደረፈ ተዋጊኡካ፣ ደጊምካ ዘይትረኽቦም ኣሽሓት ኣዚኻ ተፍቅሮም እትናፍቖም ቀያሕቲ ጸለምትን መንእሰያት፣ ኣወዳትን ኣዋልድን ደቅኻን ኣሕዋትካን ቀቲሉልካ፣ ኣሰንኪሉልካ። ትግራዋይ ሓውኻ ስለ ዝኾነ፣ ነቶም ኣዚኻ ተኽብሮም፣ ኣብ ጽላት ልብኻ ወርቃዊ ቀለም ኣስማቶም ንዝወረቕካዮ፣ ኣብ ትሕቲ ፈጣሪ ልዕሊ ዝኾነ ክቡር ነገር እተኽብሮም ስዉኣትካ፣ መቓብሮም ፍሒሩ፣ ኣዕጽምቶም ኣብ ንፋስ ዘርዩ፣ ንልብኻ ንዘንት እለት ኣድምይዎ። ትግራዋይ ሓውኻ ስለ ዝኾነ፣ ኣብ ማእከል ዓድኻ ኣፈናቒሉ፣ መሬትካ ወሪሩ፣ ኣባይትኻ ኣፍሪሱ፣ ኣእማን፣ ብሉኬት፣ ሞራለ፣ ዚንጎታት፣ ካልእ ድስቲ ኩስኩስቲ፣ ኩሉ ሓንጨ መንጪ ገዛኻ ከይተረፈ፣ ብኣድገ በቕሊ ጽዒኑ ናብ ትግራይ ኣግዒዙ ናብርኡ ኣጣጢሑሉ። ትግራዋይ ሓውኻ ስለ ዝኾነ፣ ልዕሊ 100,000 ኤርትራዊ ሕብሪ ዓይንኻ ደስ ኣይበለን ብምባል፣ ካብ መላእ ኢትዮጵያ መዋእልካ ሰሪሕኻ ዘጥረኻዮ ገዛኻ፣ ጋራጃትካ፣ ሆቴላትካ፣ ድኳናትካ፣ መካይንካ፣ ኣብ ባንክ ዘቐመጥካዮ ቅሙጥ ገንዘብካ ወዘተ፣ ኣብ ሓንቲ ረፍቲ ዘሚቱ፣ ካብ ገዛኻ ኩባያ ከየልዓልካ፣ ብጃማን ብሸበጥን ሳእንን ኣባሪሩካ። ብንብረትካን ገንዘብካን ድማ ኣብ ልዕሊ ካልኦት ህዝብታት ኢትዮጵያ ጸብለል ኢሉ ተራእዩሉ። ትግራዋይ ሓውኻ ስለ ዝኾነ፣ ኣብ ኢትዮጵያ ካብቲ ደቂስካሉ ዝነበርካ ሆስፒታል ተተኺሉልካ ዝነበረ ኩልኩስ ኢንፎጅን ኣውጺኡ ሰጒጉካ። ካብቲ ብብሕትውና ትቕመጠሉ ዝነበርካ ገዳማት ኢትዮጵያ እውን ከይተረፈ ኮማንዶ ሻዕብያ ዝብል ስም ኣጠሚቑ ኣባሪሩካ። ትግራዋይ ሓውኻ ስለ ዝኾነ፣ ኣብ ኢትዮጵያ ናይ ዝነብሩ ዝነበሩ ኤርትራውያን ስድራ ቤታት በታቲኑ፣ ንገሌኻ ኣብ ኢትዮጵያ ጅሆ ሒዙ ኣትሪፉ፣ ንገሌኻ ሰጒጉ፣ ንገሌኻ ዘይሓሰብካዮ ናብ ኬንያን ጅቡትን ብእግርኻ ሃጽ ኢልካ ከም ትስደድ ገይሩ፣ ንገሌኻ እውን ኣብ ጫካታት ደቡብ ኢትዮጵያ ድራር ኣራዊት ከም ትኸውን ገይሩካ። ትግራዋይ ሓውኻ ስለ ዝኾነ፣ ብሰንኪ ኣብ ኢትዮጵያ ዝወርዶም ዝምታ ንብረትን ብሰንኩ ዝሰዓበ ኣካላዊ ስነ ኣእምራውን ሃስያን ማእለያ ዘይብሎም ሰብ ጸጋ ኤርትራውያን ብደም ብዝሕን ብሽኮርያን ብብስጭትን ኣብ ዘይመዓልቶም ካብዛ ዓለም ብሞት ከም ዝፍለዩ ገይሩ። በዚ ድማ ንስድራ ቤታት ኣብ ዓሚቕ ሓዘን ቅዛነትን ሸሚሙ። ትግራዋይ ሓውኻ ስለ ዝኾነ፣ ኣብ ኣህጉራዊ ቤት ፍርዲ ንዓኻ ንዝተፈረደልካ መሬት ንዓመታት ገቢጡ ሒዙ፣ ንጉዝጓዝ ሓያላት ሃገራት ዓለም ን100 ሚልዮን ብዝሒ ህዝቢ ጸጋታት ኢትዮጵያን ተመኪሑ ተላጊጽልካ። ንወሓዲ ህዝብኻ ጸጋታት ተበሊጹ፣ ይኣይ ብታንክታት መዳፍዕን ካብ ሽረ ጀሚርካ ኣብ ቤተ መንግስቲ ኣራት ኪሎ ኣዲስ ኣበባ ከም ዘእተኻዮ፣ እስከ ቅረበኒ ኣንታ ፈራህ፣ ኣንታ ሃዳሚ እንዳበለ እውን ኣስመራ ክኣቱ ክእል እየ ክብል ብጅግንነትካ ተላጊጹልካ። ትግራዋይ ሓውኻ ስለ ዝኾነ፣ ን16 ዓመት ኣይ ኲናት ኣይ ሰላም ፖሊሲ ኣዊጁ፣ ናይ ንእስነት ዕድሜኻ ኣብ ሃገራዊ ኣገልግሎት ጅሆ ከም ትተሓዝ፣ ካብ ሓዳርካን ናብራኻን ከም ትተርፍ፣ ሕዱር ሕማም ከም ተጥርን ብሰንኪ ንውሓት ግዜ ተማሪርካ ሃገርካ ገዲፍካ ሃጽ ኢልካ ከም ትስደድ ገይሩካ። ትግራዋይ ሓውኻ ስለ ዝኾነ፣ ኣብ ጥቓ ዶብካ መዓስከር ስደተኛታት ከፊቱ፣ ናብ ኣሜሪካን ካናዳን ክሰደካ እየ ኢሉ። ኣዋናዊኑ ካብ ሃገርካ ከም ትወጽእ ገይሩካ፣ ኣብ መላእ ዓለም ፋሕ ጭንግራሕ ንኽትብል ስትራተጂ ነዲፉ ኣበርቲዑ ሰሪሑሉ። ትግራዋይ ሓውኻ ስለ ዝኾነ ብስምካ ከም ስደተኛ ተመዝጊቡ ኣሜሪካን ካናዳን ኣትዩሉ። ወረ ገሊኦም ተጋሩስ ንሳቶም ንስኻ ኮይኖም ብስምካ ብስም ኣቦኻን ስም ኣቦሓጎኻን ተጠሚቖም እዮም ኣሜሪካን ካናዳን ኣትዮም። ንስኻ ድማ ብኸርፋሕ ናብራ መዓስከር ስደተኛታት ትግራይ ንውሓት ግዜን ተማሪርካ ካብ ትግራይ ናብ ሱዳን፣ ካብኡ ናብ ሊብያ፣ ካብኡ ድማ እንተቐኒዕካ ናብ ኤውሮጳ ክትሰግር ክትብል ኣብ ሑጻ ሰሃራን ኣብ ማእከላይ ባሕርን ተዋሒጥካ ከም ትተርፍ ገይሩ። ትግራዋይ ሓውኻ ስለ ዝኾነ ምሳኻ ከም ዘይተሰደደ፣ ምሳኻ ኣብ ሑጻ ሰሃራ ከም ዘይተቐበረ፣ ምሳኻ ኣብ ማእከላይ ባሕሪ ከም ዘይጠለቐ፣ ምሳኻ ብግብረ ሽበራውያን ኣብ ሊብያ ከም ዘይተሓረደ፣ ኣብ ኤውሮጳ ኣትዩ እውን ብሓሶት ኤርትራዊ ኢሉ ዕቑባ ስደተኛ ከም ዘይረኸበ ተመሲሉ፣ ኣንታ ተረፍ ሰሃራ፣ ኣንታ ተረፍ ዓሳ፣ ኣንታ ስደተኛ ክብለካ ይውዕል ኣሎ። ትግራዋይ ሓውኻ ስለ ዝኾነ ነቲ መዓስከር ስደተኛታት ዝወሃበካ ካብ ስርቂ ተጋሩ ንዝተረፈ መቕኑን እኽልን ዘይትን ካብ ቀፍኡ መቒሉ ከም ዝሃበካ፣ ንጥውረካ ኣለና፣ ነብልዓካ ኣለና፣ ነስትየካ ኣለና ክብል ይውጥየልካ ኣሎ። ትግራዋይ ሓውኻ ስለ ዝኾነ ካብ ውሽጢ መዓስከር ስደተኛታት ትግራይ ጀሚሩ ዓሰርተታት ናይ ኣውራጃ፣ ብሄራት፣ ሃይማኖት ውድባት ጫሕጪሑ መዊሉ ኣብ ኣዲስ ኣበባን ደብረ ዘይትን ሃዋሳን ኣኼባታት ብምውዳብ ንሓድሕድካ ከም ዘይተኣማመን ፋሕ ጭንግራሕ ንኽኣትወካ ኣበርቲዑ ሰሪሑ። ትግራዋይ ሓውኻ ስለ ዝኾነ ናይ ሓሶት ጠቐነ ንኣስታት 10 ዓመታት ሃገርካ ብውድብ ሕቡራት ሃገራትን ከም ትእገድን ብሰንኩ ድማ ከቢድ ቁጠባዊ ስነ ኣእምራውን ሃስያ ከም ዝወርደካ ገይሩ። ነዚ ብምግባሩ ድማ ብዲፕሎማስያዊ ጥበባት ንዓኻ ከም ዝበልጸካ ከርእየካ ፈቲኑ። ትግራዋይ ሓውኻ ስለ ዝኾነ ኣብ ቅድሚ ህዝቢ ኢትዮጵያ ስምካን ክብርኻን ንኽብልል ብቴሌቪዥን፣ ብሬድዮን ብጋዜጣን መጠነ ሰፊሕ ፕሮፓጋንዳ ኣብ ልዕሌኻ ኣካይዱ። ትግራዋይ ሓውኻ ስለ ዝኾነ ማእለያ ዘይብሉ ናይ ሓሶት ኣስማት ስእልታትን እንዳተጠቀመ ኤርትራዊ ተመሲሉ ኣብ ፌስቡክ፣ ትዊተርን ፓልቶክን ንሓድሕድካ ብኸባቢ፣ ብሃይማኖት፣ ፖለቲካዊ ኣረኣእያ ከም ትናቖር ክገብረካ ይፍትን ኣሎ። ትግራዋይ ሓውኻ ስለ ዝኾነ ነዚ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ናይ ሰላም ሃዋህው ንኽዘርግ ዝተፈላለያ ናይ ዩቱብ ቻነላት ከፊቱ ለይትን መዓልትን ኣበርቲዑ ይሰርሕ ኣሎ። ወረግ ርክብ ህዝቢ ምስ ህዝቢ ዝብል ዳእላን ካብ ኤርትራ ኢሮብ ትዓቢ ዝብል ታፔላ ሒዙ ተላጊጽልካ። ትግራዋይ ሓውኻ ስለ ዝኾነ እዚ ኩሉ ብቓላት ዘይግለጽ ግፍዕታት ኣብ ልዕሌኻ ኣውሪዱ ከብቅዕ፣ ከም ወዮ ዘይሓፍር ኣንበጣ ግራትካ ወዲኡስ ኣብ ደጎልካ ይሰፍር ዝተባህለ፣ ይቕረታ ከይሓተተ ታቦት ቤተ ክርስቲያን ተጎዝጊዙ፣ ኤርትራውያን ኣሕዋትና ንዑ ናብ ክልል ትግራይ ሰቲ ነስኒስና ኣግርኹም ሓጺብና ክንቅበለኩም ኢና ክብል ይሕጭጨልካ ኣሎ። ትግራዋይ ሓውኻ ስለ ዝኾነ ዝተፈላለዩ ብጓሚንዶ ኢትዮጵያውያን ጋዜጠኛታት ገንዘብ ሂቡ ንኽብርኻን ታሪኽካን ዝድውን ዘረባታት ከም ዝዛረቡ ምግባር ንዓኻ ኣብ ዘይከውን ስምዒት ኣእትዩ ተመኽልዩ ድማ ንኸስበካ ኣለና፣ ሓለይትኻ ኢና፣ ሓለይትኻ ተመሲሉ ፕሮፓጋንዳ ክሰርሓልካ ይውዕል ኣሎ። ትግራዋይ ሓውኻ ስለ ዝኾነ ንስእልታት ሓርበኛታት ተጋደልትኻ ንቕያ ታሪኽ ተጋድሎኦምን ከም ናቱ መሲሉ ንኽጥቀመሎም ንኽንየተሎምን ክሰርቀካ ይውዕል ኣሎ። ወረግ ኣንጻርካን ኣንጻር ካልኦት ኢትዮጵያውያን መፈክር ገይሩ ይጥቀመሎም ኣሎ። ትግራዋይ ሓውኻ ስለ ዝኾነ ብበሰላ ኲናት እገዳ ሃገርካ ኣብ ልምዓት ጅሆ ከም ትተሓዝ ገይሩ ከብቅዕ፣ ብድሕሪኡ ስምምዕ ሰላም ግዝያዊ ምኽፋት ዶቡን ናብ ኤርትራ ኣትዩ ኣስመራ ፎቕ ዘይብላ፣ ጽርግያ ዘይብላ፣ መናድቓ እኳ ሕብሪ ዘይተለኸየ፣ ጭፈራ ቤት ዘይብላ፣ ጫት ቤት ዘይብላ፣ ከም ቀደማ እያ ዘላ ክብል ኣቦሓጎታትካ ቅድሚ ኣቦሓጎታቱ ፎቕን ጽርግያን ከም ዘይፈለጡ ረሲዑ ተላጊጽልካ። ሻዕብያ ንኢትዮጵያ ወሪሩ ብምባል 100 ሚልዮን ኣምሓራን ኦሮሞን ካልኦት 82 ብሄረ ብሄረሰባትን ኣኽቲቱ ከም ዘይወረረካ፣ ከም ዘይቀተለካ፣ ሕጂ ተመኽልዩ ንዓይ ኣግሊልካ ከመይ ጌርካ ምስ ጸላእትኻ ኣምሓራን ኦሮሞን ትራኸብ ኣለኻ ኢሉ የላግጸልካ ኣሎ። ትግራዋይ ሓውኻ ስለ ዝኾነ ኣብ ወርሒ ሰነ 2000 ንስምምዕ ሰላም ኢልካ ካብ ዝሃነጽካዮ ድልዱል ድፋዓት ናይ ግንባር ቡሬ 71 ኪሎ ሜተር ካብ ወደብ ዓሰብ ብድሌትካ ጸሊእኻ ናብ ቀላጥ ጎልጎል 37 ኪሎ ሜተር ካብ ወደብ ዓሰብ ምስ ቀየርካ እውን 10 ክፍለ ሰራዊት ኣኽቲቱ ብእልቢ ዘይብሉ ከበድቲ ኣጽዋር ተሰንዩ ናይ 10 መዓልቲ ለይትን ቀትርን ኲናት ምግባር ደጊምካ ዘይትረኽቦም ቀያሕትን ጸለምትን ከም ትኸፍል ገይሩካ። ትግራዋይ ሓውኻ ስለ ዝኾነ ኣብ ወርሒ ሰነ 2000 ብወያናይ ተቐደ ኣለሙ ኣቢሉ ኣብ ሰሜን ኣሜሪካ ዝነበሩ ተጋሩ ኣብዚ ሳልስቲ ዓቢ ብስራት ክነስምዓኩም ኢና፣ ዓሰብ ክንሕዛ ቀሪብና ኢና ዝብል ፕሮፓጋንዳ ገይሩልካ ከብቅዕ፣ ሕጂ ድማ ተሓላቒ ወደባትካን ባሕርኻን ኮይኑ ይኣይ ኣምሓሩ ኦሮሞን ንወደባትካ እዮም ዝደልዩ፣ ንባሕርኻ እዮም ዝሃርፉ፣ ኣነ እየ ንልኡላውነት ኤርትራ ዘኽብር ብምባል ዝሓስብ ኣእምሮ ከም ዘይብልካ ሃሳስ ቆጺሩ ክኸስበካ ይጽዕር ኣሎ። ትግራዋይ ሓውኻ ስለ ዝኾነ እንታይ ዘይበደለካ? ትግራዋይ ሓውኻ ስለ ዝኾነ እንታይ ዘይገበረካ? ኣነስ ምንባብን ምጽሓፍን ደኺሞም ናብ ሰማዕቲ ገድፎ። ሰሰናዩ።